ካብዚ ካብ ሚኒስትሪ ምክልኻል መደብ ቴሌቪዥን ዋልታ ዕዙዝን ዝኸበረን ሰላምታና ተቐበሉ። ከመይ ቀኒኹም ዝኸበርኩም ተዓዘብትና? ሎሚ እውን ከም ልሙድ መደባትና ናባኹም ንምቕራብ ኣብ መስመር ተረኺብና ኣለና። ምክትታልኩም ብኽብሪ ንዕድም። ዋልታ። ዋልታ ህዝብን መንግስትን። ፈለማ ሰሪዕናዮ ዘለና ትሕዝቶ ኣሃዱ ከም ስድራን ሃገርን ኣብ ትሕቲ ዝብል ኣርእስቲ ዝተዳለወ መደብ እዩ ክኸውን። ምክትታልኩም ብኽብሪ ንዕድም። ኣብዞም መዓስከራት በበይኖም ዝዓይነቶም ቋንቋታትን ብሄራትን እንክገጥሙኻ ዝርጉሕ ካርታ ኤርትራ ይመስሉ። ኣብዚ ሰፊሮም ዘለዉ ደቂ ህዝቢ ኣብ ክቢ መኣዲ ከቢቦም ውኻዕኻዕ እንክብሉ ከም ብኣደን ውሉድን ኣሓትን ኣሕዋትን ዝማሙቐ ስድራ እዮም። ዕድመን ጾታን እንክትልክዕ ምስሊ ናይ ሰንሰለት ወለዶ ካብ በኹሪ ክሳብ ሕሳስ ልደ የቑሙ። ምርድዳኦምን ምትሕግጋዞምን እንክተስተውዕል ኣእላፍ ክነሶም ኣብ ሓደ ኣካል ትረኽቦም። ማህጸን ኣደ ጉራሙራ ዝብል ምስላ ኣብዞም ብዙሕን ሓደን ዝኾኑ ናይ ቃልሲ ብጾት ዝሰርሕ ኣይኮነን። ለከ ኩላቶም ፍልልያት ብውህደት እንተተገጣጢሞም ውቁብን ውሁድን ጥምረት ፈጢሮም ናብ ገጅፍ ትርኢትን ሓይልን እዮም ዝቕየሩ። ምስሎምን ሓይሎምን ኣብ ውህደት ናይቲ ብዙሕ ሕብርታት ዝፍጠር ምሉእ ስእሊ እዩ ዘሎ። ንሳቶም ኣብ ኣሃዱ ትእምርቲ ስድራ እዮም፣ ትእምርቲ ሃገር ድማ። ኣነ ኣሃዱ ክገልጻ እንተኾይነ ከምዚ ማእከል ስልጠና ናይ ንቕሓት ማለት እዩ። ከም ተወሳኺ ከኣኒ ርእሳ ዝኸኣለት ስድራ ቤት ማለት እዩ። ኩሉ ነገር ዘማልአት፣ ፍቕሪ፣ ሓልዮት፣ ናይ ስራሕ መንፈስ፣ ምትሕልላይ፣ ብዓቢኡ ከኣ ዲስፕሊን ማለት እዩ። ትሽዓተ ብሄራት ኣለና። ካብዘን ትሽዓተ ብሄራት ተዋጻና ድማ ኣብቲ መስርዕ ፍቕሪ፣ ሓድነት፣ ኒሕ፣ ሓቦ፣ ተወፋይነት፣ ተበጃውነት እዚ ኣሎ። ናይ ነብሰ ከፍ ብሩህ ኣብዚ ዘሎ ሰብ ከይኣዘዝካዮ እንታይ ክእዘዝ ዝብል ድልው ንመስዋእቲ፣ ድልው ንስራሕ፣ ድልው ንኹሉ ነገራት። እዞም ትሽዓተ ብሄራት ግን ነንሕዶም ኣብ ሓደ ሓቢሮም ሓንቲ መኣዲ ክትበልዕን ክትሰትን ምስ ረኣኻ ፍቕርን ስኒትን እውን ሕውነት እውን ተጥሪ። ኣብዚ ኩሉ ነገራት ኣሎ ኣብ ኣሃዱ ማለት እዩ። ኣሃዱና ተኽሳይሲ ሓቢርካ ትሰርሕ። ዴሽ ሰልፍ መድረሰት ትግሊ መድረሰት። ንዓይ ሰራዊት ማለት ቤት ትምህርቲ ማለት እዩ። ምስቲ ቅድም ዝነበርክዎ ከነጻጽሮ ከለኹ ዋላ ሓንቲ ፈልጥ ኣይነበርኩን። እዞም ቅድመይ ዝነበሩ ዘጽንሕዋ መገዲ በቲ ንሳቶም ዝሓበሩኒ ግን ትምህርቲ ወሲደ። ኣነ እውን ነቶም ብድሕረይ ዝመጹ ነዛ መገዲ እዚኣ እየ ዝሕብሮም። ኣው ምራሕርየ ለመጠው ማለት ሓለፍኩ ኣነ ብል ኣው ንግራየ ለመጠው እግሎም ኣስአልክዎም። ሕጂ ኣነ ኣሃዱ ገልጾ ተኾይነ፣ ካብ መስርዕ፣ ካብ ጉጅለ ክሳብ መስርዕ፣ ካብ መስርዕ ናብ ሓይሊ፣ ካብ ሓይሊ ኸኣ ናብ ቦጦሎኒ፣ ካብ ቦጦሎኒ ናብ ብርጌድ ተጠርነፈ እዩ። ኣብዚ ኸኣ ኣዝዩ ደቂቕ ዝኾነ፣ ብጣዕሚ ደቂቕ ዝኾነ ፍቕራዊ ምትሕልላይ ዘለዎ ዓይነት ናይ ፍቕሪ በቃ እቲ ገድልሲ። ኣሃዱ ክበሃል ከሎ መሰረት ናይ ኩሉ እዩ። እንታይ እቲ መሰረት ናይ ኩሉ ዝበሃል? ውህደት። ኣብኡ ፍቕሪ ኣሎ፣ ኣብኡ ሓድነት ኣሎ፣ ኣብኡ ሰላም ኣሎ፣ ኣብኡ ቅሳነት ኣሎ፣ ኣብኡ ኩሉ፣ ኣብኡ ኮንፊደንስ ኣሎ፣ ኩሉ ነገር ማለት እዩ። ሕጂ ምስዞም ኩሎም ኣብዚ ዘለና ንኣሽቱ ኣለዉ፣ ዓበይቲ ኣለና፣ ኩላህና ተሓዋዊስና ክበሃል ከሎ ውህደት ከም ሓደ ኣሃዱ እዩ። ኣሃዱ ንዓይ መሰረተይ እያ። ከምዚ ሓደ ገዛ መጀመርያ ማተርያል ትቕርበሉ፣ ድሕሪኡ ኸኣ ነቲ ገዛ ትዕቅኖ እሞ ፋንዳስዮኑ ትኹዕተሉ፣ ፋንዳስዮኑ ምስ ኳዓትካሉ ኸኣ ሰረት ኢኻ ትስርተሉ፣ እቲ ገዛ ብኣጋ ንኸይፈርስ። ገዛ ብኸምዚ እንድሕር ኣቑሙ ኣሃዱኸ እንታይ እያ ንዓኻ? እንድሕር ኢልካኒ ኣሃዱ ንዓይ እታ ቀንዲ ስድራ ቤተይ እያ፣ መሰረተይ እያ። ኣሃዱ ንዓይ እንታይ ምዃኑ ክገልጽ እንድሕር ኮይነ መጻኢ እየ ክብል ዝኽእል ብሕጽር ዝበለ። ኣብ መጻኢ ብዙሕ ነገር ኣሎ። መጻኢ ትሓስብ ተኾንካስ ነቒሕካ ኣለኻ ማለት እዩ። ብሕጽር ዝበለ ኣነ ብኸምኣ እየ ዝገልጻ፣ ኩሉ ነገር ስለ ዘለዋ ማለት እየ። Ege wotadarana mandoyi mara hagi kono manni mannu kanu wote gakteego. ውትህድርና ብማዕዶ ክትሪኦ ከለኻ ከቢድ እዩ ዝመስል። ኣብዚ ግን ከምቲ ትግምቶ ኣይኮነን። እቶም ኣብ መስርዕ፣ ጋንታ፣ ቦጦሎኒ ይኹን ዋላ ልዕሊኡ እትረኽቦም ሰባት ከም ኣባላት ስድራ ቤትካ እዮም። ንኹሉ ድሉው ኮይኑ፣ ንኹሉ ቅሩብ ኮይኑ፣ ንኹሉ ንጥፈታት ንኡ ከበራትዕ ዝኽእል ፖለቲካዊ መዳዩ ድዩ፣ ወተሃደራዊ መዳዩ ድዩ፣ ማሕበራዊ መዳዩ ድዩ፣ ካብ ግዜ ናብ ግዜ እንዳወሃሃደ ብሓንሳእ ዓሲሉ ይርከብ። ኣሃዱ መሰረት ናይ ሓንቲ ሃገር፣ መሰረት ናይ ህዝቢ፣ ትካል ናይ ህዝቢ፣ ትካል ናይ ሃገር፣ ኣነ ከኣኒ ኣገልጋሊ ምስ ብጾተይ ናይቲ ትካል ገይረ ወስዶ። ብዘለውዎ ቦታን ኩነታትን ዝጽለዉ ኣይኮኑን። ኩነተ ኣእምሮኦምን ጸዓቶምን ምስ ብድሆታት ቦታን ክሊማን ኣይቀያየርን። ኣብ ዝሃለዉ ይሃልዉ፣ ንኸባቢኦም ምስቲ ዝደልይዎ ዓይነት ህይወት ከም ዝጋጠም ገይሮም ዝሰርሕዎን ዘምእዝዎን ይመስሉ። ኣብ ኣጻምእ ምድረ በዳ፣ ኣብ ቀዝሒ ቁርን ህቦብላን፣ ኣብ ህሮርማን ስሙምን፣ ወትሩ ክፍጽምዎ ንዘለዎም ጉዳይ ይሕደረለይ ከይበሉ ሓኾት ክብሉ ይረኣዩ። ንማሕበራዊ ህይወቶም ብማሕበራዊ ቀመማት የመቅርዎ። እቲ ኣብ ዝረኸብዋ ከፋት ግዜ ብስፖርትን ምንቅስቓስን፣ ውድድርን ሕቶታትን፣ ደርፍን ተዋስኦን፣ ዕላሉን ዋዛን ኣቢሎም ዝፈጥርዎ ሰሓቕን ወኻዕኻዕን መለሳ ዝፈጥረሎም ቀመማት ህይወት ዕርድታቶም እዩ። ኣብ ሓድሕዶም ውዕዉዕ ናይ ሕውነት ሃዋህው ይንጸባረቕ። በቲ ብመንፈስ ደኣ እምበር ብኢድ ክጭበጥ ዘይከኣል ጸጋታት ተፈጥሮ ሓደ ኣካል ንሓደ ዕላማ ይኾኑ። ኩሉ ሰብ ካብ ገዝኡ ክወጽእ ከሎ ከምዚ ዝነበሮ ኣይኮነን፣ ከምዚ ሕጂ ዘለዎ ኣይኮነን ነይሩ ማለት እዩ። ነናትካ ኣተሓሳስባ ሒዝካ ኢኻ ትወጽእ። ኣብዚ ክትእከብ ከለኻ ግን ምኽንያት መእከቢኻ ናትካ ወይ ከዓ ምኽንያት መቃለሲኻ ወይ መጋደሊኻ እንድሕር ደኣ ሓንቲ ሃገር ኮይና ሓድነት እዩ ናትካ ዕላማ ማለት እዩ። ሕጂ ብዙሕ ነገር ዘይ ማይቴስቲ ከም ካብቲ ካብ ገዛ ዝወጻኻ ኢነ ናትካ ባህሪ እንድሕር ደኣ ሃሊካ ኮይኑ ዘይትሰማማዕ ወይ እውን በብርእስኻ ትኸይድ መስለካ። ኣብዚኣ ተጠርፍመካ ንዓኻ ሓንቲ ሃገር ስለ ዝኾነት ግን ኣብታ ሓንቲ መስመር ኢኻ ትመጽእ። ኣብዚ ካብ ዝመጽእ ነገር፣ ካብዚ ካብ ዝመጽእ ግን ብዙሕ ነገራት ተማሂረ። ብዓብዩ ዓቕሊ። ብዙሕ ጠባያት እዩ ዘሎ። ሓደ ሓደ ግዜ ካብ ንዖም ክትሰምዖም ማሲ ኣብቲ ናይቲ ሰብ ጠባይ ካብ ትኣቱ ንስኻ ካብ ንዑ ከተረድኦ ንስኻ ትርድኦ ዝበልጽ ግዜ ከም ዘሎ። ኣብዚ ካብ ዝመጽእ ንጎ ተሲእካ ፖለቲካ ይመሃር፣ ኣጽዋር፣ ብዙሕ ዓይነት ኣጽዋራት ፈሊጠ፣ ብዙሕ ዓይነት ጠባይ ተማሂረ። ጉዕዞ ማዕረ ማዕረ ወዳት እየ ዝኸይድ። ጉዕዞ ክጓዓዝ እየ፣ ክጎይ እየ፣ ስፖርት ክሳተፍ እየ፣ ምግብና ክኣቱ እየ። ኩሉ ነገር ክገብር ከም ዝኽእል ተማሂረ ማለት እዩ። ኣብ ሓይልና ጥዑማት እዮም፣ ፈቃራት እዮም። ንጉዕዞ ይኹን ኣብ ዝኾነ ቦታ ንኽትከይድ ዝኾነ ነገር ኣነ ከም ትዕግስቲ ማለት ንዕኦም ክገልጾም ኣይክእልን እየ። መግለጺ እውን ክስእለሎም እየ ነዞም ሰባት እዚኣቶም ማለት እዩ። ኣብቲ ሓይልና ዘለና ከም ውህደት ዘለና ፍቕሪ ይኹን ስኒት ዘለና መግለጺ የብለይን። ኣዝየ ከዓ ንዝፈትዎም ዘፍቅሮምን። ዓቢ ስለል ኣረውኒ ኣድረሰውኒ እለ ኸላጥተ እለ ሰ ንዓይ ሰራዊት ማለት ቤት ትምህርቲ ማለት እዩ። ምስቲ ቅድም ዝነበርክዎ ከነጻጽሮ ከለኹ ዋላ ሓንቲ ፈልጥ ኣይነበርኩን። እዞም ቅድመይ ዝነበሩ ዘጽንሕዋ መገዲ በቲ ንሳቶም ዝሓበሩኒ ግን ትምህርቲ ወሲደ። ኣነ እውን ነቶም ብድሕረይ ዝመጹ ነዛ መገዲ እዚኣ እየ ዝሕብሮም። ኣብ ውሽጢ እቲ ሰራዊት እንተኣቲና ሓድሕድ ፍቕርን ምትሕልላይን እዩ ዘሎ። ንስኻ ዕርፍ፣ ኣነ ባዕለይ ክሰርሖ እየ ዝብሉ ኣባላት እዮም ዘለዉ ኣብዚ። እዚ ድማ እቶም ቅድሜና ዝነበሩ ዘጽንሑልና እዩ። ጋንታ ማለት ንዓይ ሓይሊ ማለት ቦጠለኒ ማለት ውትድርና ማለት በቃ ፍቕሪ እዩ ንዓይ። እብ ሓተ ወለት ኣንሰይት ሚታ ሕሽመት። ቅድሚ ኩሉ ጓል ኣንስተይቲ ግርማን ክብርን ናይ ቤት እያ። ኣብዚ ደቂ ኣንስትዮ ምሳና ኣብ ስራሕ ይወፍራ፣ ምስ ተመለስና ድማ ኣብቲ ናይ ገዛ ስራሕ ንሳተን እየን ዘተኣናግዳና። ደቂ ኣንስትዮና ክብርና እየን፣ ንሕና ድማ ናታተን ክብሪ ኢና። ደቂ ኣንስትዮና ብቐሊሉ ክትገልጾ ዘይከኣል ግደ እዩ ዘለወን። ወጅባ ምስነ እንደ ሸቃለት ሸቂለ ናቤት ምልሀይት ወደ ዓፉሽ ምግብና ደሸቃለ መንገቢ ምስና ቡን ህሌት መንገቢ ተቃባትና ግርመት ናይና ሕሽመት ናይና ምንታ ህታ ተባለቱ ህተ ሰበት ገብአት እታ ሓንቴና ተማም ልሓልፋ ህለያ ሕሽመትናተን ወሕሽመት ናየን ህተን ሕናቱ ባለቱ ክና ጋይሳ ህለያ ኣዋልድ ኣንሳት እትለ ተረት ናየን ዓባይ ወዛይደት ተባለቱ። ነዊሕ ዓመታት ብኸምዚ መንገዲ ስለ ዝኸደ ድማ ሃገርን ህዝብን ደይድፈር ዋልታ ኮይኑ ይነብር ኣሎ ማለት እዩ። ስለምንታይ ኣብዚ ትርእይዎን ዘለኹም ብዙሓት ደቂ ኣንስትዮ ኣለዋና። እዘን ደቂ ኣንስትዮ ማዕረ ብጾተን ኮይነን ኣብ ታዕሊም ይኹን ኣብ ኣካዳሚ ይኹን ኣብ ካልእ ይኹን ተሳታፍነተን ኣብ ስፖርታዊ መዳይ ኣብ እግሪ ጉዕዞ ኣብ ዝተፈላለየ መንገዲ እናተጓዕዛ ማዕረ ምእንቲ ሃገርን ህዝብን ድስየፋ ዘለዋ እየን። ክጸባጸብ ኣይጎይን ሓሳብ ከወራርዶ ድራማ ኣለዎ ታሪኽ ታሪኽ ይቕዶ ዋላ ይቕዶ ሃገር ሃገር። ዳርጋ ዝበዝሑ ኣብ መዓስከራት ዝካየዱ መደባት ናብ ልዑል ኩለንትናዊ ብቕዓት ሰራዊት ዝቐንዑ፣ ሃገራውነት ዘዕዝዙን ሓድነት ዘትርሩን ተጠቓሊሎም ናብቲ ናይ መወዳእታ ዕላማ ዝወስዱ ክፍልፋላት እዮም። ግዜ፣ እወ፣ እቲ ሓንሳብ ምስ ተሸርበ ብዝኾነ ይኹን ጥበብ ክምለስ ዘይከኣል ዘይጭበጥ ባእታ፣ ኣብዚ ቦታ እዚ ብደቂቕን ብኽብርን ተሸሪፉ ኣብ መዓላ ይከፋፈል። ነፍሲ ወከፍ ሰዓት ቁም ነገር ኣፍርያ ክትሓልፍ ኣለዋ። ነፍሲ ወከፍ ኣባል ዕዮኡ ከሳልጥ ኣለዎ። ግዜ እናሃለወ ዝውንዘፍ ጉዳይ የለን። ጻዕሪ፣ ድኻም፣ ሓርኮትኮት ምባል ንቡር መስርሕ እዩ ዝውሰድ። እዚ ኩሉ ስለ ሃገር፣ ስለዛ ኣብ ዘበነ ገበል ዝሃበካ ተቐበል ኣብ ዝበሃለሉ ዝነበረ ግዜ፣ ብትንፋስ ኣሽሓት ደቃ ውጻእ እሳት ዝኾነት ኤርትራ። ግዜሲ ማዕረ ክንደይ ኣብዚ ቦታ እዚ ኣድላይ ምዃኑ፣ ወላ ሓንቲ ደቂቕሲ ብዘይ ዝኸውን ኣይትሓልፍን እያ። ካብታ ንግሆ ሰዓት 6 ትስእ ኢልካ ፖለቲካ ተማሂርካ ናብቲኣ ትኸይድ፣ ኣጽዋር ትኸይድ፣ ትጎይ፣ ትመጽእ፣ ዕረፍቲ የለን። ንምንታይ እዚ? እቲ ኣቦታተይ ኣሕዋተይ ዘጽንሑለይ ሃገር ንኸውሕስ ማለት እዩ። ምእንቲ እዛ ሃገር፣ ምእንቲ እዛ ሓላል መሬት ብዙሓት ብጾትና ዝሓለፍሉ፣ ዘዝመጸ እንዳተተኻኸአ፣ እቲ ንእሽተይ እቲ ዓቢ እንዳሓለፈ፣ እቲ ንእሽተይ እንዳመጸ። ንሕና ኸኣ ኣብዚ ምስ ኣቦታትና፣ ምስ ኣሕዋትና ማዕረ ማዕሪኦም ታዕሊም፣ እግሪ ጉዕዞ፣ ዋርድያ፣ ኩሉ እዚ ኸኣ ከም መሳቱና፣ ከም ኣሕዋትና፣ ምስቶም ኣቦታትና ኣሰሮም እንዳሓዝና ኸኣ ንሳተፍን ንሰርሕን ኣለና። ምኽንያቱ ንሕና ሕድሪ ናይ እቶም ዝሓለፉ 30 ዓመት ተጋዲሎም ናጽነት ዘምጹልና ናቶም ሕድሪ ተቐቢልና ንሕና ኸኣ ከመይ ጌርና ነታ ብልጽግቲ ዝኾነት ሃገርና፣ ባሕርና ከመይ ጌርና ንሕሉን ንውሕስን ከኣ ኣብዚ ዘለና ንጋደል ኣለና ማለት እዩ። ኣሃዱ ማዕናኦ ኖያ፣ ኖያ ዲክኒ እንኪ ኤልናኔል ጋንታ ያኮ መስርዕ ያኮ። ብሓደ ንወፍር፣ ብሓደ ንምገብ፣ ንድቅስ፣ ኮታስ ኩሉ ህይወትና ሓደ እዩ። ኣብ ጉዳይ ሃገር ዘለና ኣተሓሳስባ ሓደ እዩ። ሓደስቲ ክመጹና ከለዉ፣ ቀልጢፎም ዝበጻሕናዮ ይበጽሑ፣ ንሕና ዝገበርናዮ ይገብሩ። ነቲ ኣብ ኣሃዱ ዝጸንሖም ሰብ እዮም ዝመስሉ። ምኽንያቱ፣ እቲ ስድራ ቤታዊ ህይወት ተሃኒጹ ስለ ዝጸንሖም፣ ናብኡ ንኽኣትዉ ጸገም የብሉን። ብዕድመ ዝድረት ነገር የለን። ወዲ ሱሳታት ይኹን ወዲ ሰላሳታት ይኹን ወዲ ዒስራታት፣ ኣብ ሓደ ኣካይዳን እምነትን ኮይንና ብማዕረ ኢና ኣብ ዕማምና ንሳተፍ። ብሓፈሻ ኣሃዱ ዓባይ ስድራ ማለት እያ። እንደትየ ማለ ያነበትያ ነማለ ታልንኩን ካይደክን ማዕናሁን ኪሃይነ ሓላታክን የልናም። ኣሃዱ ንዓይ መኣዝን እያ። ምኽንያቱ መኣዝነይ ሓባይት ወይ ኮምፓሰይ ማለት እዩ። እንታይ እዩ እዚ በሃላ? መጀመርያ ክመጽእ ከለኹ ኣነ ናብ ክፍለ 38፣ ኣብ ወተሃደራዊ መዳይ ይኹን፣ ኣብ ሃገራውነተይ፣ ኣብ ማሕበራዊ ሜዳ ይኹን፣ ከምኡ ኣብ ምምሕዳር ሸናሕተይ ይኹን፣ ኣብ ዲስፕሊን ብዙሕ ኣምር ኣይነበረንን። መጀመርያ ኣብ ወተሃደራዊ መዳየይ ኣብ ኣተሓሕዛ ዕጥቀይን ብረተይን ጽፉፍን ጥንቁቕን ክኸውን ዝመሃረትና ኣሃዱ እያ። ድሕሪኡ ኣብ ዋርድያታት ዘለኒ ትኩርነት ምስትውዓል ዝመሃረትኒ እውን ኣሃዱ እያ። ኣብ ሃገራውነት መዳይ ድማ እንድሕር መጺና፣ ልዑል ሃገራዊ ወንን ስምዒትን ንኽህልወኒ ዝኹስኩሰትኒ መን እያ እንተ ኢልካ ኣሃዱ እያ። ኣብ ህዝበይን መንግስተይን ልዑል ኣረኣእያ ክብርን ከም ዝሕዝ ዝገበረትኒ እውን ኣሃዱ እያ። ካብ ሽዱሽተ ዞባታት ዝመጹ ትሽዓተ ብሄራት ኣብ ሓንቲ ረሓባ፣ ኣብ ሓንቲ ድስቲ፣ ኣብ ሓንቲ ኣንሶላ ትድቅስ፣ ትተሓላለ፣ ትፋቐር፣ ንስኻ ኣዕርፍ፣ ኣነ ከብልየ፣ እዚ ኩሉ ምትሕልላይ፣ ፍቕሪ፣ ስራሕ፣ ኩሉ ምሂሮምኒ ጋንታይ ማለት እዩ። ጋንታይ ንዓይ ፍቕሪ እያ በቃ። ውትህድርና ከም ሓጺን ብዘይዕጸፍ ተሪር ሕጊ፣ ከም ብትኹል መስመር ዝተኣሳሰር ኣዛዝን ተኣዛዝን፣ ግበርን ኣይትግበርን ብዝዓይነቱ ግዴታ ዝዕመም ሞያ እዩ። ኣብዚ ቦታን ኣብዞም ሰባትን ግን፣ ማለት ኣብ ሰራዊት ኤርትራ፣ ክሳብ ግበርን ኣይትግበርን ዘብጽሕ ኩነታት የለን። ክንዮ ወተሃደራዊ ትእዛዝ፣ ድርኺት ሕልናን ጥምረት ኣብ ዕላማን ክቕድም እዩ ዝረአ። ዓበይቶም ንኣሽቶም፣ ኣዋልዶም ኣወዳቶም፣ ሓለፍቶም ተረኦም፣ ኣብ ሓዲድ ናይቲ ጉዕዞ ክገብርዎ ዘለዎም ኣጸቢቖም ይፈልጡ እዮም። ሓላፊ ከም ኣቦ፣ ተኣዛዚ ከም ውሉድ ወይ ንእሽቶ ሓው፣ ብመንፈስ ስድራ ቤት እዮም ዝረዳድኡን ነናቶም እናመልኡ ናብ ምዕራፍ ዘብጽሕዎን። ሃገራውነት ንቕሓት ድማ ናይ መንእሰያት ይኹን ኣብ ውትድርና ኣድላዪ እዩ። ስለዚ ከመይ ጌርካ ንስኻ እሩም ስነ ምግባር ክትሕዝ፣ እሩም ዝኾነ ኣካይዳ ክትኣሊ ድማ እንታይ እቶም ምሳና ዘለዉ ሓለፍቲ ዓቢ ተራ ኣለዎም። Alle askara ngabbu kafali malik shaya askara ekkena itanku fenuki asanoki ኣቐዲሙ መሰረት ሒዙ እዩ ዝመጽእ። ኣብ ዝኾነ መደበር ታዕሊም ስልጠና ወሲዱ ናብ ሓንቲ ኣሃዱ ዝኣቱ ኣባል፣ ኣብ ኣሃዱ ምስ ኣተወ ኸኣ፣ ልክዕ ከምቲ ኣብዚ ዝጸንሖ፣ ምስ ዝተፈላለየ ብሄራትን ቋንቋታትን፣ ምስ ደቂ ኣንስትዮን ደቂ ተባዕትዮን ተወሃሂዱ ንሓደ ዕላማ ኣብ ኩሉ ዕማማት ይሳተፍ። ስለዚ፣ ኣሃዱ ማለት ንዓይ ብንእሽቶ ክረአ ከሎ ስድራ ቤት፣ ብዓቢ እንተጠሚትካዮ ድማ ሃገር ማለት እዩ። ላኪን ኣደበዋዬ ይከደምኖ ንኢሚካሚሊ ሰውሙ ንማልክ ሸያ ኣስከር ታንተዋ ኣኛ ኤሳሳና። ኣብ ኣሃዳውነት ክትብል እንድሕር ኮንካ፣ ሓደ ሓላፊኻስ ልክዕ ከም ስድራ ቤትካ፣ ኣቦ፣ ኣደ ምሽ ትብልካ፣ ሓደ መራሒ መስርዕ እንድሕር ኮይንካ፣ ልክዕ ከም ናይ ስድራ ቤት ይርእየካ ማለት እዩ። ኣነ ኣብ ሓይልታት ምክልኻል ኤርትራ፣ ኣብ ህዝባዊ ሰራዊት ሓርነት ኤርትራ ዓብየ፣ ኣብ ሓይልታት ምክልኻል ኤርትራ ዝቕጽል ዘለኹ እየ። ምስዞም ትሪኦም ዘለኻ ንኣሽቱ ወለዶ ክትንትንዎ ዝጸንሑ፣ ምስኦም ኣብቲ ናቶም ዕድመ፣ ኣብቲ ናቶም ደረጃ፣ ምስኦም እንዳተዋሳእና ንሰርሕ። እሳቶም ከኣ ነቲ ንሕና ንሰርሖ፣ ነቲ ንሕና ንፍጽሞ ንኽሰርሕዎ ኩሎም ድልዋት እዮም። ኣብ ኣሰራርሖም ብጣዕሚ እየ ደመስግኖም። እቲ ልዕለይ ዘሎ ማለት ኣብ ሓደ ዕድመ ኢኻ ትመጽእ። ትሕተይ የለ፣ ልዕለይ የለ፣ ወይ እውን ዝመዘና ኣይኮነን። ኩላትካ ኣብ ሓደ መስመር ኢኻ። ብጾት ማለት እዩ፣ ወዲእኻ። ብሓፈሻ እቶም ሓለፍቲ ካብቲ ዝለዓለ ስጋዕ እቲ ታሕተ መራሒ ጋንታ ወላ መራሒ መስርዕ ክገልጾም እንተኾይነ፣ ኣነ ሓለፍተይ ከም ኣነ ከም ሚልዮን ክገልጾም እንተኾይነ፣ ዩኒቨርሲቲ ኢለ እየ ዝገልጾ። እምበርስ ንሓደ ንሚልዮን ኣበየናይ ባህሪ ነይሩ፣ ኣበየናይ ደረጃ ነይሩ፣ ናብ ከመይ ኣምጺኦሞ ባዕለይ ስለ ዝፈልጦ ማለት እዩ። ንዓይ ኣነ ሓለፍተይ ዓብዪ ዩኒቨርሲቲ ኢለ ምገለጽኩዎ። ማለት ናተይ ጠባይ ካብ ገዛይ ሒዘዮ ዝመጻኹ ጠባይ ነይሩኒ። ኣብዚ መጻኹ ኸኣ መራሒ ቦጠሎነይ ድዩ ጋንታይ ድዩ ከምኡ መሓዙተይ ኣብቲ ኣሃዱ ዘጥረኽዎም ድዮም ሰላም ከምዚ ኪዲ ከምዚ ኣይትኺዲ፣ ሰላም እዚ ዘዋጻኪ እዚ ኣየዋጻክን እዩ፣ ሰላም ውትድርና ከምዚ እዩ፣ ሰላም ውትድርና ከምዚ እዩ ንዓኺ ኢሎም ኣብ ሓይልና ኣብ ቦጠሎንና ኣብ ኩሉ ይምህሩንን የተባብዑንን። መሰረት ዘለዎ እንዳተተኻኽአ ዝነበረ ንሓድሽ ዝመጽእ መሰረት እንዳምሃረ ዝነበረ እንዳነገረ ሓድሽን ነባርን ተወሃሂዱ ኣብ ሓደ ዝመጻሉ ዓቢ ትካል ዓቢ ቤት ትምህርቲ ኣሃዱ። ኩሉ ኸኣ ሓልይዎን ንኡ እንዳመልአ ንኸይድ ቀጻልነት ከኣ ህልዎ። በዚ መሰረት ኣሃዱ ትካል እዩ። ኩሉ ሰብ ከኣ ኣብኡ ዓሲሉ ኣብ ሓንቲ ጋብላ እንዳሰተየ ነቲ መስርሕ እቕጽሎን እትክኦን እመሓላልፎን። ቀዳምዒ እደ እደ ሃሮ ኮካ ሃሮ ኳ ሃሮ ኮክ ቡዳ ያንማ ኮክ ቡዳ ኮክ መስርዕ ትኹን ጋንታ ወይ ሓይሊ ዝኾነት ኣሃዱ ንዓይ ስድራ ቤተይ እያ። መዳቕስትኻ፣ መሳርሕትኻ፣ መጻወትኻ፣ መቓልስትኻ፣ ኮታ ኣብ ኩሉ ህይወትካ ምሳኻ እዮም። ካብ ሽዱሽተ ዞባታት ኢና መጺና። ኣብዚ ኣብ ሓደ ኣካይዳን ዕላማን ምስ ሰመርካ ግን ካብ በበይኑ ከባብን ኣነባብራን ዝመጻና ኣይንመስልን። ሓለፍትና ንጌጋታትና እናኣረሙ፣ ነቲ ጽቡቕ እናነኣዱን ኣተባብዑን እዮም ዝኣልዩና። ኣብዚ ናይ ብሓቂ ፍቕሪ ኢኻ ትምስርት። ኣነ ንዕረፍቲ ናብ ስድራይ ኣብ ዝኸደሉ እዋን ልዕሊ ኩሉ ዝናፍቖም ደቂ ኣሃደይ እዮም። ውትህድርና ክትብል ከለኻ ሕማቕ ኮይኑ ክስምዓካ ይኽእል እዩ። ኣብዚ ኣባና ግን ውትህድርና ኣዝዩ ጠቓምን ኣብ ህይወትካ ዓቢ እወታዊ ለውጢ ትገብረሉን እዩ። ምኽንያቱ ብዙሕ ጽቡቕ ነገር ኢኻ ትመሃረሉ። ወዲ 60 ናይ 60፣ ወዲ 30 ናይ 30፣ ነናይ ዕድሚኦም ማለት ኣብ ዘለዎ ደረጃ ብሓደ ዕድመ እምበሪ ነናይ ዕድሚኦም ኣይከዱን እዮም። ብጣዕሚ እዩ ዝልውጠካ ንዓኻ። ኣብዚ ከመይ ጸኒሖምኻ ብዙሕ ነገር ትመሃር። ብዙሕ ብዙሕ በቃ ፍቕሪ፣ ምትሕልላይ፣ ምትሕግጋዝ፣ ኩሉ በቃ ከም ብጾትና ከም ኣሕዋትና ልክዕ ከም ሓንቲ ስድራ ኮይና ብፍቕሪ ኣብ ሓንቲ ሓይሊ፣ ኣብ ሓንቲ መስርዕ፣ ኣብ ሓንቲ ጉጅለ ኮይና ኸኣ ንሳተፍን ንካየድና። ሃገር እንክበሃል ህዝቢ፣ ህዝቢ እንክበሃል ሰራዊት፣ ኣብ ሰራዊት ኤርትራ ፈጺሞም ተነጻጺሎም ዝስመዩ ኣስማት ኣይኮኑን። ርዝነት ናጽነትን ሓርነትን ብዝተኸፍለ ኩሉ ዓይነት ዋጋ ይመዝንዎ። ስለዚ ድማ ስድራ ቤቶምን ዋኒኖምን ብሕታዊ መደባቶምን ምችእ ናብርኦምን ንዝባኖም ገይሮም ብተፈጥሮኣዊ ብድሆታትን ሰብ ሰርሖ መሰናኽላትን ብምስጋር ነታ ዘፍቅርዋ ሃገሮምን ኣብ ሕቑፉ ኣማሚቑ ዘሰወዶም ህዝቦምን ኩሉ ነገር ክኾኑሉ ቅሩባት እዮም። ህዝባዊ ግንባር ካብቲ ኣማጻጽኡ ካብ ሰረተ እምነቱ ልክዕ ነዚ ዘሎ ወለዶ ይኹን ዋላ ነዞም ኣያታትና ኣውሊዱ ኣጫጪዑ ኣንቂሑ ከምዚ መደብ ናይ ፈልሲ ማለት እዩ ኣፍሊሱ ዘምጽኦ እዩ። እዚ ፈልሲ እዚ ከኣኒ ገና እንዳተተኻኸአ ብፍቕሪ ብሓድነት ናይቲ ናይቲ ከይተባህለ ማለት እዩ ካበየ ኩርናዕ ድመጸ ማለት እዩ። ኣዝዩ ጥሙር ኣካይዳን ብጠማር ዲስፕሊንን ንኸይድ ዘለና ኣሃዱ ኢና። ዕላማ ኣለዎ። ዕላማ ከዓ ጥርናፈ እንድሕር ሃልዩ ኢኻ ዕላማኻ ትሃርም እምበሪ ጥርናፈ ተዘይሃሊካ ዋላ ሓንቲ ነገር ክትገብር ኣይትኽእልን እያ። ኣይኮነን ዋናታታ ጸላእታ ካበይ ይምነይዋ ኣለዉ። ንሕና ኸኣ ዋርድያ ናይ እዛ ጓነ ዝደልይዋ ዓዲ ምዃንና ሓበን ይስምዓና። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብህብረ። ክትጸባጸብ ኣይጎይን ሕሳብ ከወራርዶ፣ ድራማ ኣለዎ ታሪኽ ታሪኽ፣ ይቕዶ ዋላ ይቕዶ ሃገረይ ሃገረይ። ሓቅን ክውንነትን ኣለልዩ፣ ሓልዩ፣ መንነቱ ሓልዩ ዝኸይድ ጉዳይ ኣለዎ ቃልሲ። ሃገር ቃሉ ክወቅሕ ክመሲ ቀሪቡ ርሒቑ ወራሲ። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብህብረ። ክትጸባጸብ ኣይጎይን ሕሳብ ከወራርዶ፣ ድራማ ኣለዎ ታሪኽ ታሪኽ፣ ይቕዶ ዋላ ይቕዶ ሃገረይ። ዝኸበርኩም ተዓዘብትና፣ ካብዚ ኣስዕብ ኣቢልና ምውርራስ ኤርትራዊ ሃገራዊ መንነት ኣብ ትሕቲ ዝብል ኣርእስቲ ዘዳለናዮ መደብ ይኸውን። ኣብ ሳዋ ምስ ዝርከቡ መንእሰያት ተቐማጦ ወጻኢ ሃገራት ዝተገብረ ዕላል እዩ ክስዕብ። ደጊምና ምክትታልኩም ብኽብሪ ንዕድም። ሳዋ ኢልና ስም ሳዋ እንተልዒልና፣ እቲ ሃገር ንኽትከውን ብመትከላት እታ ሃገር ተመሪሑ ሃገሩ ንኽትህሉ ደው ዝበለ ጅግና ቅጅል ኢሉ ይረኣየካ። ሳዋ ኣብ ታሪኽ እዛ ሃገር ኣደ ጽንዓት፣ ኣደ መትከላት፣ ኣደ እምነት፣ ኣደ ክብርን ክብርታትን እያ። ጸላእቱ ዘርዓደ ዋርሳይ እንተ ኢልና፣ ካብዛ ቁራዕ ሃገራውነት ዝኾነት ሳዋ በሲሉ ዝወጸ ጅግና ንብል ኣሎና ማለት እዩ። ሳዋ ኢልና መኣዲ ፍልጠት፣ መኣዲ ብስለት ቆራጽነት፣ መኣዲ ንቕሓት ጥምረት ስምረት፣ መኣዲ ፍቕሪ፣ ሕልና፣ ስርዓት ክብሪ፣ መኣዲ ምምቕቓል፣ ብጻይነት፣ ኣብ ጥሜት ጽምኢ፣ ሕማም ድኻም፣ ኒሕ፣ ጾሮት፣ ሓወይ ሓፍተይ ከኣልነት፣ እዝን ካልእን ብዙሕን እዩ ጸጋታት ሳዋ። በዚ ሰሓቢ መለለዪ ዓንድታት ሳዋ ዝተመሰጡ ደቂ እዛ ቅድስትን ሕፍርትን ምድርና ዝኾኑ ዜጋታት እምበኣር፣ ካብ ክቕመጥዎ ዝጸንሑ ርሑቕ ሃገራት ዓለም መጺኦም፣ ሕጂ ኣብ ዙር 38 ሃገራዊ ኣገልግሎት ሳዋ ንምስታፍ እነው ተረኺቦም ኣለዉ። ሃገረይ ንኽትዓጥቕ ሸጥ ክብል መንፈሳ፣ ክትህሉ ንኽትህሉ ካብ ደቃ ትፈውሳ፣ ክትህሉ ንጽባሕ ብደቃ ክትፍወስ፣ ምስ ሃለወት እንድያ ንደቃ ክትክሕስ። ዕላማ መምጽኢኹም እንታይ እዩ ኢልና ኣብ ዝተወከስናዮም፣ ከምዚ ክብሉ መሊሶምልና። ሃገር ንእትሓቶ ኩሉ ዓይነት ሕቶ ክንምልስ ኢና መጺና። ክንምልስ ኢና ማለት ድማ፣ ደቀይ እንተ ኢላ ኣደይ ክንብላ ኢና መጺና። ሃገር ማለት ድማ ልክዕ ከም ኣደ እንውልዳ ማለት ስለ ዝኾነ፣ ኣብታ ስድራ፣ ኣብታ መኣዲ፣ ኣሕዋት ኣሓት ኢና ነታ ስድራ ማለት እዩ። ጠለብ እታ ኣደ ሓደ ኮይኑ እዩ ጸኒሕና። ደቀይ ተፋቐሩ፣ ሓደ ኩኑ ዝብል እዩ። ንሕና ድማ ናብዚ ዝመጸናሉ ምኽንያት ምስ ኣሕዋት ኣሓት ብፍቕሪ ብሓድነት ሓደ ክንኮነላ ካብ ዝብል ናይ ጻውዒታ መልሲ ክንከውን ንማለት ኢና መጺናያ ዘለና ይብሉ። ዋው! ደቀይ ኣብ ዝበለትሉ ኣቤት ኣደይ ኣለኹ ዝብል ውላድ ተዓዲላ እዛ ሃገር። ክንደይ እዩ ክጽብቕ ዕድላ? መጽእ እንከለኹ በቃ ሕጂ ስድራይ ናይ ባህሊ እዮም። ባህሊ ፈትዉ መዓት እዮም፣ ናይ ሃገሮም ገለ ክድግፉ መዓት እዮም። ሕጂ ኣነን ኣሕዋተይን ዋላ ካብ ንእሽተይ ጉስጉሱ መዓት እዮም። ኤርትራ ከምዚኣ ከምዚኣ ኣለዋ፣ ፍቕሪ ኣለዋ፣ ከምዚኣ ምስ ኩሎም ጽቡቕ እያ ትሳነ። ኩሉ ብሓንሳብ መኣዲ ይኹን ገለ ይኹን፣ ኣብ ሕጂ ዋላ ዝኾነ ዋላ ምሳሕ ትበልዕ እንከላስ በበይና እያ ትኸውን። ሓደ ብራዘርካ ሰዓት 2 ተበሊዑ፣ ሰዓት 3 ገለ ገለ ብሓንሳብ ፍቕሪ ገለ የለን። ግን ኣብ ኤርትራ ከምዚ ከምዚ ኣሎ፣ ከምዚ ከምዚ ኢሎም ንዓና ገስጊሶምና። ኣብ ሳዋ ኸኣ ልክዕ ምጽእ ተበልኩም ተረኣኹዋ ከምኡ። ብሓንሳእ ትበልዕ፣ ብሓንሳእ ትሰቲ፣ እቲ ትበልዖ ነገር ሓደ፣ እቲ ትውዕሎ ነገር ሓደ፣ እቲ ትድቅሰሉ ዓራት ሓደ። ኩሉ ሓደ ተኾነስ ብኡ እቲ ፍቕሪ ኸኣ ይስመር ማለት እዩ። ሳዋ ጽቡቕ ረኺበዮ። ኣብቲ መጀመርታ ይሕድሰካ እዩ። ካብ ስድራኻ ክትፍለ ከለኻ፣ ኣብ ሓድሽ ገዛ ክትቅመጥ ከለኻ፣ እቲ ከባቢኻ ኣበይ ከም ትኸይድ እውን ክጠፍኣካ ስለ ዝኽእል፣ ብዓቢኡ ግን ብጽቡቕ ረኺበዮ። ምስ ስድራይ ኣብቲ መጀመርታ ንሶም ኣምጺኦሞ እቲ ሓሳብ፣ ኣነ ኸኣ ተዘራሪበ ምስኦም ተረዳዲእና፣ ብዙሕ ምዝራብ ኣይነበሮን። ኣነ ሓቂ ክዛረብ ናብዚ ምምጻእይ ንባዕለይ ብዙሕ ኣይተቃወምኩሉን። ናብዚ ክትመጽእ ኢኻ ኢሎምኒ፣ ኣነ ኸኣ እሺ ኢለ ተቐቢለዮ። መጽየ፣ እንዳ ካልኣይ ክፍለ ሰራዊት ኣለኹ። ወላ ሓደ ንዓይ ከምዚ ዘዕንቅፈኒ ነገር ኣይነበረን። እምበር እቲ ምስቲ ሰብ ዘይምርድዳእ ኣብቲ መጀመርታ ምስቲ ቋንቋ ይኹን፣ ኣብዚ መጽየ ሕጂ ቋንቋ ተማሂረ ኣለኹ። ኩሉ ተማሂረ፣ ኣብዚ ኸኣ ሰብኣይ ኮይነ ከም ዝወጽእ ይኣምነላ ስለ ዝኾንኩ የመስግን። እንቋዕ ኣቦይን ኣደይ ናብዚ ክመጹ ዕድል ሂቦምኒ፣ ሓሳብ እንቋዕ ኣቕርቡለይ። ኣነ ንባዕለይ ሰሚዐ ነይረ ብዛዕባ ሳዋ ኣብ ደገ ይኹን ወላ ኣብዚ፣ እምበር ኩነታቱ ከመይ ከም ዝኾነ ኣይፈለጥኩን ነይረ። ሕጂ ግን ኣብዚ ብኣካል ክሪኦ ከለኹ ብጣዕሚ ዝፈትዎ። መጀመርታ፣ ናብዚ ዓዲ ክመጽእ ከለኹ ብንእሽተይ መጽየ ቀዳማይ ክፍሊ ከለኹ ማለት እዩ። ሽዑ ኣብዚ ይመሃር ነይረ። ካብ ቀዳማይ ክሳብ ራብዓይስ ኣብዚ ተማሂረ ከይደ። ሽዑ ከይደ እመላለስ ነይረ እየ። ሽዑ ዋላ እውን እንደገና ተመሊሰ ኣብ ታሽዓይ ክፍሊ ካብ ሻምናይን ታሽዓይን ካብዚ ተማሂረ። ሽዑ ከይደ እንደገና ተመሊሰ። ሳዋ ከኣኒ በቃ ምስቲኦም ምሽ ኣብዚ ምስ በጻኹስኒ፣ ጽቡቕ ሪሌሽን ገይረ ምሽ ምስቲ ኣብዚ ዘሎ ሰብ፣ ምስቶም ኣብዚ ዘለዉ ተምሃሮ ገለ። ናብዚ ምስ በጻኹ ሃሩር ነይሩ፣ ብጣዕሚ ሃሩር ነይሩ ገለ። ምስቲ ናይ ኣሜሪካ ዝለመድክዎ ከኣኒ ከምዚ ብጣዕሚ ክሳይ ነይሩ፣ ብጣዕሚ ከቢድ ነይሩ። ግን ድሕሪ ግዜ ትለማመዶ ገለ፣ እቶም ካልኦት ከኣ ምሳኻ ዘለዉ ገለ ክለምድዎ ትርእዮም። ከምዚ ብኖርማል ይሓልፍዎ ትርእዮም። ሽዑ ክሳይ ትገብር፣ ሓቦ ትገብር። እዚኦም ከማን ዝኸኣልዎ፣ ኣነ እንታይ ኮይነ ዘይክእሎ፣ ከምኦም እንድየ ትብል። ኣብዚ ሕጂ ግዜ ደሓን እዩ ዘሎ እቲ ኩነታት ኣየር። እቲ መጀመርታ እዩ ሃሩር ነይሩ እምበር፣ ሕጂ ደሓን እዩ ዘሎ። ኣብ ሃገር ጥምረት፣ ሃገር ሓድነት፣ እቲ ዕግበት ጥርዚ፣ እቲ ርውየት ምሉእ፣ እቲ ውጽኢት ይረአ፣ እቲ ትርኢት ኣመና ጉሉሕ። እንታይ እሞ እዩ ነጺሩ ዘይረአ ኣብ ሳዋ? እቲ ማሕረስ፣ እቲ ትልሚ ትኽ ኢሉ ይኸይድ። ሰዓት እዋን ጥራሕ እዩ እቲ ጓህሪ ተደጒሉ ዝጸንሕ። ቁሩብ ቅንይ ኢሉ ግን እቲ ፈኸምታ ናብ ጉሁር ሓዊ ይቕየር። በግ በግ ዝብል ሓዊ ሃገራውነት ድማ ካብዚ መዓስከር ሁሩር ክብል ይረአ። ነዚ ሓዊ እዚ ዘጥፍእ ሰርቢ ማይ ድማ ኮቶ የለን። ብዙሕ፣ ብዙሕ ሓሲበ ሳዋ ኣብ ዝመጽእ ተህኪት ቀዳማይ ነገር ኣብ ህይወትካ ከም ዘይሕግዘካ፣ ጠቕላላ ከም ዘየድልየካ ፈሊጠ ሓንቲ ነገር። ካልኣይ ኸኣ ከምዚ ምስ ሰብ ምሕዋስ፣ ምስ ሰብ ባህርያቶም ምፍላጦም፣ ጠባይ ብዙሕ ክትቀያየር ትኽእል። ሰብ ኣሎ ሕጂ ብዙሕ ጠባይ ኣለዎ ሰብ። ምስኦም ከመይ ጌርካ ትቀራረብ፣ ከመይ ጌርካ ምስኦም ጽቡቕ ጌርካ ትሳነ፣ እዚኣ ኸኣ ከምኣ ተማሂረ ማለት እዩ። ኤክስፒሪየንስ እዩ፣ ብፍላይ ንዓና ስኒ ንሓንቲ ዓመት እያ እዛ ቦታ እዚኣ። ከምቲ ካልእ ሰብ ኣብዚ ስኒ ኣይንቐጽልን ኢና። ንሓንቲ ዓመት ኮይኑ ኤክስፒሪየንስ እዩ። ኣነ ከም ኣድቨንቸር እየ ዝሓስባ። ጽቡቕ ይኹን ሕማቕ ኣድቨንቸር፣ ኣድቨንቸር እዩ። ጽቡቕ ተኾይኑ ምሽ ንጽቡቕካ፣ ሕማቕ ተኾይኑ እውን መምሃሪኻ ወይ ንዓኻ ምሽ ንመትረሪኻ ወይ መደልደሊኻ እዩ። ሶ ንሓንቲ ዓመት ክሳብ ዝኾነት ኣነ ንሳ እያ ከማን ዘየጸገበትኒ ንኽመጽእ። ንሓንቲ ዓመት ካብ ኮነት እዛ ቦታ እዚኣስ ንምንታይ ኢና እሞ ካብ ሙሉእ ህይወትና ሓንቲ ዓመት ንኽንውፍየላስ ዋላ ሓንቲ ጸገም የብሉን። ኣብቲ መጀመርታ ናብ ኤርትራ ከማን ክመጽእ ከለኹ ቁሩብ ከቢድኒ ነይሩ፣ ምስቲ ኣነ ዝለመድክዎ ክሊማ ናይ ዓዲ እንግሊዝ ይኹን። ሽዑ ግን እናተላመድክዎ ናብ ሳዋ ምስ መጻኹ ቁሩብ ምስቲ ጸሓይ ዝነበረ ኣብቲ መጀመርታ ወርሒ 8 ናብዚ ክመጽእ ከለኹ ዕለት 1 ከቢድኒ ነይሩ። እቲ ምንቅስቓስ ብዙሕ ነይሩ። ናብ ብዙሕ ንንቀሳቐስ ነርና። ማእቶት፣ እዚ ጽሬት፣ ኩሉ እቲ ሓገዝ ንገብሮ ዝነበርና ኣብቲ ገዛ ንዓና ዝተዋህበና ስራሕስ ከቢድኒ ነይሩ። ከቢድኒ ነይሩ፣ ግን ኣነ ተስፋ ዘይምቑራጽ እያ ዘላትኒ። ቀጺለ፣ ቀጺለ ምስቶም መምሃራን እናሓገዙኒ፣ እቶም ኣባላተይ እናደፍኡኒ፣ እናደገፉኒ፣ መራሒ መስርዕ ኮይነ ኣለኹ ኣብቲ ሓይሊ። እዚ ዓቢ ዕድል እዩ። ክትረኽቦ ብዙሕ ሰብስ ኣይረኽቦን እዩ ከምዚ ምስ ናቱ ናት ኩሉ ብሄራት ናቱ ክራኸብ። እዚ ሓድነት፣ ብጣዕሚ እየ ዘመስግን ንመንግስቲ ኤርትራ ኣብዚ ሳዋስ ብፍላይ ከማን ካብ ደገ መጺኻ ኣነ ሕጂ ካብ ደገ መጽየ ኣብዚ ሳዋ ክህሉ ምህላወይስ ዓቢ፣ ዓቢ ዕድል እዩ ንዓይ፣ ዓቢ ነገር እዩ። ሳዋ ጥዑም እዩ። እዚ ኩሉ ሰብ ሕማቕ ይዛረብ እዮም፣ ሓቂ ኣይኮነን። ኩሉ ሰብ ይሓግዝካ እዩ። ሳዋ ጥዑም እዩ። ኣነ ሕጂ ናብዚ ሳዋ ምምጸይ ክወጽእ ከለኹ ከም ካልእ ሰብ፣ ከም ሓደ ዓቢ ልቦና ዘለዎ፣ ዲስፕሊን ዘለዎ ሰብ ኮይነ እየ ክወጽእ ዝደሊ። ከምኡ እዩ ከኣ እቲ ናተይ ዕላማ ማለት እዩ። ናብ ኣሜሪካ ምስ ተመለስኩ ከኣ እቲኦም ኣብኡ ዘለዉ፣ እቲኦም ሳዋ ከምዚ ሕማቕ እዩ፣ ሳዋ ከምዚ እዩ፣ ኤርትራ ብሓፈሻ እውን ከምዚ ኣለዋ ገለ ኢሎም ሕማቕ ዝዛረቡ፣ ንዕኦም ክእርሞም፣ ነቲኦም ነቲ ዘረባ ኣሚኖም ከኣ መገዶም ዝቕይሩ፣ ንዕኦም ድማ ከተባብዖም፣ ናብዚ ንኽመጹ፣ ናብዚ ተማሂሮም ሰብኡት ኮይኖም ንኽምለሱ ከኣ ንዕኦም የተባብዖም፣ ይምህሮም ማለት እዩ። እዞም መንእሰያት እቲ ዝጽበይዎ ብስለትን ንቕሓትን ልዕሊ እዚ ዝተገልጸ እዩ ኢልካ እትእምቶ ነገር እንተሃልዩ፣ ልዕሊ እዚ ምእማት ሕልፍ ዝበለ ኮይኑ ኢኻ ትርእዮ። ሓበን ውሽጦም ብዘይ ምድማር፣ ብዘይ ምርባሕ ኣብ ግንባሮም እዩ ዝንበብ። ሕጂ ካብ በዓል እቶም ዕብይ ዝበሉ ብዛዕባ ሳዋ ከዕልሉ ከለዉ፣ ንሕና መሬት ኢና ንድቅስ ነይርና፣ ኣብ በረኻ ጎልጎል፣ ኣብኡ ንሸይን፣ ከምኡታት እዮም ኢሎምኒ። እዛ ሕጂ መጺኣ ዘለኹ ሳዋ ግን ምዕብልቲ እያ፣ ኩሉ ዓራት ኣሎ፣ ሸቓቕ እውን ኣሎ። እቲ ናይ ሳዋ ክሕግዘካ ዝኽእል ኣብ ሳዋ ኸኣ ኣብዚ ትተርር። እዚኣ ኩሉ ግዜ እያ ትመጽእ ኣብ ዕላል። ሳዋ ክለዓል ከሎስ፣ ሳዋ ወሪድካ ትመጽእ ከለኻ፣ በቃ ዝኾነ ነገር ኣይትሽገርን ኢኻ፣ ኣይትጽግመካን እዩ። እዚ እውን ከኣ ጽቡቕ ዝረኸብኩሉ ዝተዓዘብኩሉ እዩ። እቲ ስድራና ኣብኡ ኮይኖም ዝነግሩና ሕጂ ኩሉ ቀሪጸ ጸኒሐ ኣብ ሓንጎለይ። በቃ ምስ መጻኹ ከምቲ ዝበሉኒ ኩሉ እቲ ናይ ኣባላት፣ ናይ ተማሃሮ፣ ናይዚ ኣካይዳ፣ ናይ ሚሊታሪ ንጥፈታት፣ እዚ ንዓሪት ገለገለ ኩሉ ፈሊጠዮ ጸኒሐ። ሕጂ ብዙሕ ኣይሓደሰን ንዓይ በቲ ብኦም ዘዕልሉኒ ማለት እዩ። ኩርዕቲ እየ ብኤርትራውነተይ፣ ብጣዕሚ ሕብንቲ። ኣብዚ ኸኣ መሊሱ ንዑ ዝወሰኾ ነገር ስኒ፣ በቃ ኩሉ እቲ ሓይልታት ምክልኻል ዝበሃል እቲኦም ኩሎም ብሓፈሻ ሚሊታሪ ዝለበሰ ሰብ ብጣዕሚ እዩ ዘኹርዓካ። ካብ ኣባላትና ጀሚርካ ክሳብ ላዕለዎት ሓለፍትና ዘለዉ እዚ ምሽ የኹርዑኻ። ንዕኦም እንዳረኣኻ ስኒ በቃ እንድዒ ኤርትራስ ማዕረ ክንደይ በቲ መንእሰያት በቲ ምሽ ኩሉ ነገር ኣፍርያ ከምዚ እቶም ዓለምትና ገለ ምሽ ብዙሕ ተፈራይነት ከም ዘለዋ ንዖም ርኢኻስ ትሕበን ትኾርዕ ገለ። ኤርትራዊ ሕጂ ደኣ መንነተይ ጽቡቅ ገይረ ፈሊጠ ኣለኹ። ኣብዚ መጽየ ብዛዕባ ሃገረይ ክመሃር ከለኹ ፖለቲካ ይኹን ኣብ ትምህርቲ ኣብዚ ዝሓለፈ ሰሙን ሴሚናር ዝነበረት ብዙሕ ተማሂረ ብዛዕባ ቃልሲ ዝነበረ ኣብ ኩሉ ኣብ ናይ ሕክምና ድዩ ወይስ እቲ ጅግናዊ ኤርትራ ካብ ሓምሊ ኢድሪስ ዓወት ተጀሚርካ ስጋብ እቲ ኩሎም ሰማእታት ነዚ ሃገር ዝሞቱላ ኩሎም ዝተማሃርክዎ ብጣዕሚ ይስምዓካ ኣብ ውሽጥኻ። ማለተይ ኣብቲ ደገ ተማሃርክዎ ኣብዚ መጽየ ግን ምስ ተማሃርክዎ ኤርትራዊ ከም ዝኾንኩ ኤርትራዊ ንክኸውን ከኣ የተባብዓኒ ኣብ ደመይ። ቀው ኢልካ እንተ ጠሚትካዮም፣ እቲ ሓበን ካበይ መንቀሊኡ ክሳብ ኣበይ ንምግማቱ ኣይትጽገምን። እቲ ፍሽኽታኦም ነቲ ናይ ውሽጥኻ ሕቶ ቀዲምዎም መልሲ ይህብ። ከም ዝተጸበኹ ኣይኮነትን። ካብቲ ብዙሕ ሰብ ብዙሕ እንድዩ ዝብለካ፣ ሕጂ ከምቲ ዝበሎ ዘይኮኑስ፣ ከምቲ ካብኡ ምሽ እንድዒ ጽቡቕ እዩ ጸኒሑኒ። ኣብ ናይ ትምህርቲ እንድሕር መጺና፣ እቲኦም መምሃራን ሓቂ ዝርባ ብጣዕሚ ንፉዓት እዮም፣ ምሩጻት መምሃራን እዮም። ዝኾነ ሕጂ ኣነ ዝኾነ ክሓቶም ገለ ከለኹ ኣብ ክላስ ኣብቲ ናቶም ክሳይ ዘይተረድኣኒ ኣብቲ መግለጺ ገለ ዘይተረድኣኒ ነገር ይሓቶም ገለ ንዓይ ፍሉይ ገይሮም ይረድኡኒ። ዝኾነ ዘይተረድኣካ እንድሕር ኣሎ ሕተትና ገለ ይብሉኒ። ብዙሕ እየ ተማሂረ መጽየ ኣብ ኣስመራ ወይ ኣብ ድባርዋ ይኹን ኣብዚ ምምጻእ ብፍላይ እቲ መጀመርታ ከቢድኒ ነይሩ ምስቲ ዝለመድክዎ ዓዲ እንግሊዝ። ሕጂ ግን እናተለማመድክዎ ማእቶት እናኸድኩ ኩሉ ይለምዶ ኣለኹ። ምስቲ ጸሓይ ምስቲ ኩነታት ክሊማ ኩሉ እቲ ምስ ሕብረተሰብካ ኩሉ ይለማመዶ ኣለኹ። ፈትዮ ኣለኹ ኸኣ ኣብዚ ምስ ሰብካ ምዃን ጥዑም እዩ፣ ጽቡቕ እዩ፣ ብዙሕ ትመሃር ኢኻ ካብ ሰብካ። ኣባላትና ሕጂ ማራ ሓጉዙና እዮም። ዋላ እቲ ናይ ብርጌድ ኣባላትና ዘሎ ብጣዕሚ ኣብ ዝኾነ ሽግር እንተሃልዩና ከምዚኣም ዘና ነግሮም ዝኾነ ፍታሕ ኣምጹልና ብኹሉ ተሓባበሩና እዮም። ደቂ መስርዕና ኸኣ ዋላ መስርዕና ጠቕላላ ኩሉ ፍቕሪ ኣለና። ሕጂ እዚ ሴም እዚ ምሳና ብሓንሳብ ደቂ መስርዕና ኩላትና ኣብ ፍቕሪ ሲ ማራ ብዙሕ እዩ። ኣብኡ ነንሕዳ ኣይትበኣስን ኢኻ። ዝኾነ ሽግር እንተሃልዩካ ተሓጋገዝ፣ ትተሓላሎ፣ ኣብ ዝኾነ ስራሕ ገለ ኸኣ ንጥፈታት ብሓንሳብ ተካይድዎ ማለት እዩ። ደሓን እዮም፣ ኩሎም ይሓግዙኒ እዮም። ካብ መጀመርያ ኩሎም፣ ኣነ መጀመርያ ኩሎም ይሓግዙኒ ነይሮም። ካብ ኣባል፣ ካብ ወዲ መስርተይ፣ ካብ ክዳን ኣይፈልጦን እየ ከመይ ይሓጽብ፣ እሶም ይሓግዙኒ ነይሮም። ኩሎም ይሓግዙኒ እዮም። ሕጂ ሓንቲ ኣላ ኣታ የስ የስ ትበሃል፣ ንሳ ከስምዐኩም። ኣታ የስ የስ፣ ኣታ የስ የስ፣ ኣታ የስ የስ፣ ኣለና ሞራል፣ ኣለና ሓቦ፣ ኣለና ስኒት፣ ኣለና ፍቕሪ፣ ኣለና ኣባል። ኣታ የስ የስ፣ የስ በሉኒ፣ ከይትሕሙኒ። ኣታ የስ የስ። ላህጃ መልሓሶም ፍሉይ ጽባቐ እዩ። ጽባቐኦም ግን መዓስ ንስምዒት እዝኒ ጥራሕ፣ ጽን ኢልካ ንኽትሰምዖም ዝቕስብ መንፈስ ሃገራውነት እውን እዩ ካብ ውሽጦም ክንጸባረቕ ዝረአ። ኣብ ከረጺት ማህጸን እታ መዓስከር ድማ ከም ቅሙጥ ውህሉል ሃብቲ ንወለዶታት ኮይኑ ኣብ ታሪኻ ይምዝገብ። ኤርትራ ወርቃ ደቃ ስለ ዝኾኑ። ኣብዚ ዲስፕሊን ተጌርካ፣ ጠባይ ተጌርካ፣ ወይ ሓደ ብጽቡቕ ኢኻ ትሓልፋ። ጽቡቕ ጥዑም ህይወት ትሕልፍ፣ ፍቕሪ ምስ ደቂ መስርዕኻ፣ ምስ ደቂ ሃገርካ፣ በቃ ሽዑ ተቢ ማለት እዩ። ሕጂ ሓቂ ዘረባ ሳዋ ከምቲ ሰብ ዝብሎ ኣይኮነን። ዲስፕሊን ትም ኢልካ ተኸይድካ ወላ ሓንቲ ፍቕሪ ጥራሕ እዩ። ንስድራይ፣ ነደይ፣ ነቦይ ማለት እዩ፣ ብጣዕሚ ብጣዕሚ የመስግኖም፣ ስለ ናብዚ ንኽመጽእ ስለ ዘተባብዑኒ፣ ስለ ብኸምዚ ኣተዓባብዮ ገይሮም ስጋዕ ኣብዚ ዘለኽዎ ስጋዕ ዘብጽሑኒ ብጣዕሚ እየ ዘመስግኖም። ደሓን እዩ፣ ይሓግዝካ እዩ ሰብኣይ ክኾን። ደሓር ዓደይ ተመሊሰ፣ ኣሜሪካ ተመሊሰ፣ እዚ ክሓግዝኒ እዩ። ብስራሕ፣ ትምህርቲ፣ ኩሉ ክሓግዝኒ እዩ። ሰብኣይ ክኾን እየ ደሓር ወዲኤ። ንሓንቲ ዓመት እያ ምጹ። ምስ ወጻኹም ከኣ ከምዚ ክትጭነቑ ዘይኮነስ፣ just enjoy as much as possible። ኩሉ ድሕሪ ሃገር ናይ ዝዓብስ ንዋይ፣ ዝዓበየት ሃብቲ ሃገር እያ እታ ንዓይ። ኩሉ ድሕሪ ሃገር ናይ ዝዓብስ ንዋይ፣ ዝዓበየት ሃብቲ ሃገር እያ እታ ንዓይ። ናይ ሎሚ ትሕዝቶታት መደብ ዋልታ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ኣብ ዝመጽእ ዘሎ መደባትና ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ደሓን ቀንዩ። ሰላም።